ኣኼባ ካቢነ ሚኒስትራት ኤርትራ ሎሚ ኣብ ኣስመራ ህንጻ ሃገር ክካየድ ውዒሉ። ምሉእ ትሕዝትኡ ብመልክዕ ጸብጻብ ክቐርብ እዩ። ካቢነ ሚኒስትራት ኣብ ቀዳማይ ዛዕባ ዝተመያየጠሉ ጉዳይ ገምጋም እቶት ክራማት 2015 ከምኡውን ውጥን ልምዓት ምምሕዳር ዞባታት 2016 ዝሕብር ብሚኒስትሪ ዞባዊ ምምሕዳር ዝቐረበ ጸብጻብ እዩ። ብዝቐረበ ሓበሬታ መሰረት ኣብ 2014 ካብ ሃገራዊ ጠለብ ዝዛይድ ምህርቲ ዝተሓፍሰ ክኸውን እንከሎ፣ ዝናብ ኣዝመራን ክራማትን 2015 ብዓቐኑን ዝርግሒኡን ዘዕግብ ብዘይምንባሩ፣ ምህርቲ 2015 ምስ ዝሓለፈ ዓመት ብምንጽጻር ዝወሓደ ከም ዝኸውን ተገሚቱ ኣሎ። ነዚ ኣብ ግምት ብምእታው ካቢነ ኣብ ዘካየዶ ዘተ፣ ቀረብ መግብን መሰረታውያን ሃለኽትን ንምርግጋጽ፣ ከምኡውን መግቢ እንስሳ ንምውሓስ ክውሰዱ ኣብ ዘለዎም ስጉምታት ተረዳዲኡ። ካቢነ ሚኒስትራት ኤርትራ ብድሕሪ እዚ ኣብ መደባት ምርግጋጽ ውሕስነት መግቢ፣ ኣብ ህንጸት ትሕተ ቅርጺ ሕርሻ፣ ኣብ ምኽዕባት ሃብቲ ማይ፣ ኣብ ምዕቃብ ማይን ሓመድን፣ ኣብ ምስሳን ሃብቲ ገረብን ሕዛእትን፣ ኣብ ምውርጻጽ ምሕደራን ምምሕዳርን መሬት፣ ከምኡውን ቁጠባውን ማሕበራውን ልምዓት ንምድራኽ ክትግበሩ ዝተወጠኑ ፕሮጀክትታት ልምዓት ኩለን ምምሕዳር ዞባታት ተመልኪቱ፣ ንትግባሪኡ ኣብ ዝጥለብ ጸጋታት ድማ ብዕምቆት ተላዚቡ። ካቢነ ሚኒስትራት ኤርትራ ስዒቡ፣ ምስ ምቕያር ሓድሽ ባጤራ ናቕፋ ብምትእስሳር፣ ኣብ ፊስካላዊ ኩነታት ሃገር ኣስፊሑ ዘትዩ። ቀንዲ ዕላማ ምቕያር ባጤራ፣ ዓቕሚ ሃገራዊ ባጤራ ብምሕያል፣ ቁጠባዊ ዕብየት ምድራኽ ምዃኑ ብምምልካት፣ ካቢነ ማዕረ ማዕረ እዚ ኣፍራይነት ንምዕባይ ክውሰድ ኣብ ዘለዎ ስጉምትታት ተዘራሪቡ። መስርሕ ምጽፋፍ ባጀት 2016፣ ምርግጋጽ ባጀታዊ ዲሲፕሊን፣ ገምጋም ዘቤታውን ግዳማውን ኣታዊታት ድማ ገለ ካብቶም ምስዚ ኣርእስቲ እዚ ብምትእስሳር ዝተዘተየሎም ጉዳያት እዮም። ካቢነ ሚኒስትራት ቀጺሉ ናብ ውጥን ስራሕ ሚኒስትርታት ብምስግጋር ን2016 ተሓንጺጹ ዘሎ መደባት ስራሕ ዝተፈላለያ ኣካላት መንግስቲ ተመልኪቱ። ብመሰረት ተሓንጺጹ ዘሎ ውጥን ስራሕ ኣብ ጽላት ሕርሻ፣ ነቲ ኣብ ዝሓለፈ ዓመታት ደረጃ ብደረጃ ክሰላሰል ዝጸንሐ መደባት ምርግጋጽ ውሕስነት መግቢ ዝያዳ ንምሕያል፣ ኩሉ ዓይነት ምህርቲ ንምኽዕባትን ብዓይነቱ ንምምሕያሽን፣ ሃብቲ እንስሳ ንምስሳንን እቲ ዕማም ብዝለዓለ ውዳበን ኣድማዕነትን ከም ዝቕጽል ክግበር እዩ። ኣብ ጽላት ሃብቲ ዓሳ እውን ዝያዳ ብዘቤታዊ ዓቕሚ፣ ትሕተ ቅርጽን ቴክኖሎጂን ምግፋፍ ዓሳ ብምምዕባል፣ ምህርቲ ዓሳ ንምዕባይ ከምኡ እውን ጸጋታት ጨው ንምምዝማዝ ብዝሰፍሐ ደረጃ ክስርሓሉ ተመዲቡ ከም ዘሎ እቲ ዝቐረበ ውጥናት የረድእ። ኣብ ትሕተ ቅርጺ ካቢነ ሚኒስትራት ሓደሽቲ ዝህነጹን ጽገና ዝጠልቡን ነባራት ጽርግያታትን ቀዳምነታቱን ብምግምጋም፣ ኣብ ምምዕባል ወደባት፣ ኣብ ህንጸት ከዘንቲ ማይን መስኖኣውን ትሕተ ቅርጽታት፣ ኣብ ፕሮጀክትታት መንበሪ ኣባይትን ህንጸት ወሃብቲ ኣገልግሎት ትካላትን ዝተታሕዘ መደባት ብዝርዝር ተመልኪቱ። በቲ ጽላት ዝወሃብ መሃንድሳዊ ኣገልግሎታት ኣመልኪቱ ኣብ ዝተሓንጸጸ ውጥናት ስራሕ ከኣ ሰፊሕ ምይይጥ ኣካይዱ። ካቢነ ብድሕሪ እዚ ናብ ጽላት ጸዓትን ማዕድንን ብምስግጋር፣ ሃገራዊ መደብ ኤሌክትሪፊኬሽን ንምስፋሕ፣ ጉልበትን ኣድማዕነትን መመንጨዊ ጸዓት ትካላት ንምውሳኽ ኣብ ዝተታሕዘ መደባት፣ ከምኡውን ንምምዝማዝ ማዕድናት ዝምልከት ወፍራዊ ውጥናት፣ ኣብ ቴክኖሎጂ ምምስራሕ ማዕድናት ዘቤታዊ ዓቕሚ ንምዕባይ፣ ትሕተ ቅርጺ ጸዓትን ትሕጅኡን ንምስፋሕ፣ ንፋሳውን ጸሓያውን ጸዓት ንምምዝማዝ፣ ክኢላውን ምርምራውን ዓቕሚ ናይ ጽላት ዝክብ ንምባል ክትግበር ዝተወጠነ መደባት ስራሕ ዝርዝራቱ ተመልኪቱን ተመያይጡሉን። ኣብ ምሕደራ መሬት፣ ማይን ኣከባብን ካቢነ ሚኒስተራት ተግባራውነት ዝተፈላለዩ ሕጋጋትን ፖሊሲታትን፣ ከምኡውን ብኽነት ዘወግድ ኣድማዒ ኣጠቓቕማ ጸጋታት ማይን መሬትን ንምርግጋጽ፣ ሞያውን ትካላውን ዓቕሚ ናይ ጽላት እዚ ክብ ንምባል ኣብ ዝተታሕዙ መደባት ስራሕ ዘትዩ። ኣብ ጽላት ቱሪዝም ድማ ካቢነ ሞያዊ ብቕዓት ዜጋታት ኣብዚ ንጥፈት እዚ ክብ ንምባል ክካየድ ዝጸንሐ ጻዕርታትን ኣበርክቶኡን ብምምልካት፣ መስሕብ በጻሕቲ ዝኾኑ ባህርያዊ ጸጋታት ንምልላይን ንምምዝማዝን ናይ ዝተኻየደ መጽናዕትታትን ዝተተግበረ ፕሮጀክታትን ውጽኢት ድሕሪ ምርኣይ፣ ከም ኣካል ናይቲ ኣብ 2016 ክትግበር ተኣሚሙ ዘሎ ሃገራዊ መደባት ቁጠባዊ ዕብየት፣ ኣብ ጽላት ቱሪዝም ክትግበር ኣብ ዝተሓንጸጸ ስልጠናታትን ካልእ መደባት ስራሕን ብሰፊሑ ተላዚቡ። ኣብ ጽላት መጓዓዝያን መራኸቢታትን ካቢነ፣ ንምዕባለ ናይቲ ጽላት ኣብ ዘሰጉሙ ኣገባባት ስራሕ ንምሕያል፣ ስርዓተ ቁጽጽር ንምምዕባል፣ ኣገልግሎት መጓዓዝያ ምድሪ ንምስፋሕ፣ ከምኡውን ኣብ ምህናጽን ምሕዳስን ወደባት፣ መዕርፎ ነፈርቲ፣ ተርሚናላትን መሳለጥያታቱን ኣገልግሎት ኩሉ ዓይነት መራኸቢታት ንምምዕባል ኣብ ዝተታሕዘ ፕሮጀክትታት ብስፍሓት ተመያይጡ። ካቢነ ሚኒስትራት ብድሕሪ እዚ ናብ ጽላት ንግድን ኢንዱስትርን ብምስጋር ንጥፈታት ዘቤታውን ግዳማውን ንግዲ፣ ሚዛን እታውን ሰደድን ድሕሪ ምምልካት፣ ንኣሽቱ፣ ማእከሎትን ዓበይትን ናይ ምስናዕ ዓቕምታት ክብ ንምባል፣ ሕርሻዊ ምህርትን ናይ ህንጻ መሳርሕታትን ዝምስርሑ ትካላት ንምምስራት ኣብ ዝትግበር ዘሎ ፕሮጀክትታት፣ ከምኡውን ኣብ ምቁጽጻር ዘይሕጋዊ ንግዲ ኣስፊሑ ተዘራሪቡ። ኣኼባ ካቢነ ሚኒስትራት ጽባሕ እውን ክቕጽል እዩ።